ሰብ ኣሎ። ብጣዕሚ ሕጂ ኣብዚና ክነቃልል ዘለና። ክርስቶስ ክልተ ነገር ኢልዎም፣ ዝገብርዎ ኣይፈልጡን እዮም እሞ ይቕረ በለሎም። እቲ መጀመርታ ብጣዕሚ ዝገርመኩም ኣመኽንዩሎም እዩ እኮ። ይቕረ በለሎም፣ ምኽንያቱ እንታይ ይገብሩ ከም ዘለዉ ስለ ዘይፈልጡስ ምስ ምኽንያቱ እዩ ነይሩ እቲ ናይ ክርስቶስ ልመና። እቲ ናይ ክርስቶስ ይቕሬታ፣ እቲ ናይ ክርስቶስ ይቕሬታ ምሕታት ምስ ምኽንያቱ ዝገብርዎ ኣይፈልጡን እዮም። ምኽንያቱ እንታይ እዩ? ይቕረ በለሎም እንተተባህለስ ስለምንታይ እዩ ዝብል ሕቶ መልሱ እንታይ እዩ? ዝገብርዎ ስለ ዘይፈልጡ። ስለዚ ክርስቶስ ይቕረ ጥራሕ ዝብለሎም ዘይኮነሲ ንገበኖም ንሓጢኣቶም ምኽንያት ከም ዘለዎም እውን ነጊርሎም ማለት እዩ። ስለዚ እዚ ቃል እዚ ግን፣ እዚ ይቕሬታ እዚ ግን ዘይምልከቶም ሰባት ኣለዉ። ዝምልከቶም ሰባት ከኣ ኣለዉ። መን እዮም ዝምልከቶም? ኣብ መጽሓፍ ቅዱስና ወንጌል ዮሃንስ ምዕራፍ 3 ቁጽሪ 16፣ ነቶም እተቐበልዎ ዘበሉ ኩሎም፣ ረኣዩ ሕጂ፣ ነየናይ? ንክርስቶስ ዝተቐበሉ። ነየናይ? ነቲ ይቕሬታ ዝተቐበሉ። ነቶም ዝተቐበልዎ ዘበሉ ኩሎምን፣ ብስሙ ኸኣ ንዝኣመኑ ውሉድ ኣምላኽ ክኾኑ መሰል ሃቦም። ወርቃዊት ጥቕሲ ትበሃል ኣብ መጽሓፍ ቅዱስና እዚኣ። ነቶም ዝኣመንዎ ዘበሉ ኩሎም፣ ኩሎም ንዝኣመንዎን ንዝተቐበልዎን ብስሙ ንዝኣመኑን ኩሎም ውሉድ ኣምላኽ ክኾኑ መሰል ሃቦም። ዕርቂ ገበረልና ምስ እግዚኣብሔር ኣቦ። ሰላም ገበረልና ምስ እግዚኣብሔር ኣቦ። ብስሙ ንዝኣመንናን ንዕኡ ንዝተቐበልናን ኩልና እዚ መልእኽቲ እዚ፣ እዚ ምሕረት እዝን ተገይርልና ኣሎ፣ ከም በዓል ለንጊኖስ፣ ከም በዓል ኣርያኖስ፣ ከም በዓል ቅዱስ ሃዋርያ ጳውሎስ። ዋላ ኣብ ሓጢኣት ንጽናሕ፣ ዋላ ኣብ ኣበሳ ንጽናሕ፣ ዋላ ኣብ ክፉእ ነገር ንጽናሕ፣ ብንስሓ ናብ እግዚኣብሔር ኣምላኽ ኣብ እንምለሰሉ ግዜ ምሕረት ኣለና። እግዚኣብሔር ይኽበር ይመስገን። እቶም ንንስሓ ዝኣምኑ ኩሎም ድሕነት ዘይምልከቶም ከኣ ኣለዉ። እዚ ይቕሬታ እዚ ጨሪሱ ዘይምልከቶም ሰባት ኣለዉ። ጨሪሱ ዘይምልከቶም ሰባት ኣለዉ። መን እዮም እዚኦም? ብጎይታናን መድሓኒናን ኢየሱስ ክርስቶስ ዘይኣምን ኩሉ፣ ብወዱ ብኢየሱስ ክርስቶስ ዘይኣመነ ኩሉ፣ ድሮ ተፈሪድዎ ኣሎ። ቤተክርስትያን ስራሕ፣ ድኻ ርዳእ፣ ገንዘብካ ወፊ፣ ዝኾንካ ግበር። ብክርስቶስ ኢየሱስ ምእንታኻ ኣብ ቀራንዮ ተሰቒሉ ከም ዝሞተን ከም ዝተንስአን ምሕረት ከም ዝኣወጀልካን እቲ ስቓይቲ ዘሕለፈ ኣቦ ምእንታኻ ምዃኑ ዘይትኣምን እንተ ደኣ ኮይንካ፣ ናይ ምድሓን ዕድል የብልካን። ስለዚ እዚ ይቕሬታ ዝበሎ ክርስቶስ ኣይምልከተካን እዩ ንዓኻ፣ ነዚኦም ኣይምልከቶም እዩ። ካልኣይ፣ ብስጋ ካብ ቅድስት ድንግል ማርያም ብድንግልና ከም ዝወለደቶ ዘይቅበል ኩሉ እዚ መልእኽቲ እዚ ኣይቅበልን እዩ። ብጽእቲ ክብሉኒ እዮም ተባሂሉ ኣብ መጽሓፍ ቅዱስ ተነጊሩ እዩ። ክውን ነገር እናረኣዩ ተዓሚቶም ልቦም ዘትረሩ ኩሎም እዚ ኩን ነገር እዚ ኣይምልከቶምን እዩ። እናረኣኻ፣ እናተነገረካ፣ እናሰማዕካ፣ ልብኻ ዓጺኻ፣ ሕልናኻ ዓጺኻ፣ ኣእምሮኻ ዓጺኻ፣ ንግሆን ምሸትን ትመላለስ እንተኾይንካ፣ እዚ ጻውዒት እዚ፣ እዚ ምሕረት እዚ ኣይምልከተካን እዩ። ኣብ ጎንኻ ዝተቐየመካ ሰብ ደው ኢሉ ምሳኻ እናሃለወ፣ ምሳኻ እናሃለወ ኣብ ቤተ ክርስቲያን ስለ ዝሃለኻ፣ እዚ ምሕረት እዚ፣ እዚ ይቕረ በለሎም እዚ ኣይምልከተካን እዩ። ምኽንያቱ ጎይታናን መድሓኒናን የሱስ ክርስቶስ እዚ ምሕረት እዚ፣ እዚ ይቕሬታ እዚ ክህብ እንከሎ፣ ካብኡ ንላዕሊ ዝመረረ ይቕሬታ ንዓና ክበጽሓና ኣይክእልን እዩ። ሰባት ኢና ንኽእል እንኾን፣ ምናልባት እናቐጥቀጡና ከለዉ መሓሮም ክንብል ከብደና እዩ። ኡይ ኢና ንብል። ሓይሊ እንተስኢንና ኡይ ንብል። ሓይሊ እንተረኺብና ኸ? ኣትሊስት ንቃለስ ኢና፣ ንርእስና ነድሕን። እምበር ኢድና ዘርጊሕና ይቕረ በሉሎም ኣይንብልን፣ ድኹማት ስለ ዝኾንና። ስለዚ ካብቲ ክርስቶስ ዝበጽሖ ዓቢ ፈተና ንላዕሊ ንዓና ክበጽሓና ስለ ዘይክእል፣ ሎሚ ሰባት ጸሪፎምና ኢልና፣ ሎሚ ሰባት ንዒቖምና ኢልና፣ ሎሚ እግዚኣብሔር ሂቡኩም ንስኻትኩም፣ እግዚኣብሔር ሂብና ንሕና፣ ርኢኹም ሰሪሕና ንኣቱ፣ ገንዘብ ኣለና፣ ጉልበት ኣለና፣ ግዜ ኣለና፣ ተረፍና እንድርብ ሰባት፣ ተረፍና ናብ ባሕሪ ንእቱ ሰባት። እግዚኣብሔር ገይሩልና። ብቁሩብ ዝበልዑና ሰባት ገንዘብና ንቕየም ንኸውን። ኣይነበረናን ትማሊ፣ ዘይነበሮም ሰባት በሊዖምና ክኾኑ ይኽእሉ እዮም። ስለዚ ነዚ እውን ይቕሬታ ክንገብር እግዚኣብሔር ይደልየና እዩ። ንኹሉ ምሕረት ክንገብር እግዚኣብሔር ይደልየና እዩ። ኣብዛ ዓለም እዚኣ ነበርቲ ኣይኮናን፣ እዋናውያን ኢና። ስለዚ እታ ምሕረት እዚኣ ምእንቲ ክንረኽባ ካብ ቂም ዘበለ ኩሉ ኢየሱስ ክርስቶስ ይቕረ ክብለሎም ከሎ ነዞም ሰባት ካብኣ ኣይነበረትን፣ ካብ ውሽጢ ዝተበገሰ እዩ። ነቲ ናታቶም ጽልኢ፣ እቲ ፍቕሪ ናቶም፣ ናይ ፍቕሪ ናይ ክርስቶስ ኣዝዩ ዝዓብለሎ እዩ ነይሩ። ኣብ መጽሓፍ ቅዱስና ከም ንረኽቦ ማለት እዩ። ኣብ መወዳእታ፣ ጎይታ ብናቱ ይቕረታ ኩላትና ክንድሕን ይደሊ። ኩላትና ክንድሕን ይደሊ። ሞት ሓደ ወዱ ንዓና ካብ ሰማይ ዝወረደ የሱስ ክርስቶስ ኩላትና ክንድሕን ደኣ እምበር ሓደ ክጠፍእ ኣይደልን። ብክርስቶስ ሙሉእ ይቕረታን ሕድገትን ምርካብና መብጽዓ ዘይኮነ፣ ብመስዋእቲ፣ ክትድሕኑ ኢኹም ኣይኮነን። ብመስዋእቲ ደሙ፣ ብምፍሳስ ደሙ ተዓዲግና ኢና። ደጊም ናይ ርእስና ኣይኮንናን፣ ናይቲ ዝዓደገና ኣምላኽ ኢና። ስለዚ እምበኣር በቲ ዝበለና ህይወት ይቕሬታ ጌርና ግን፣ ይቕሬታ ጌርና ግን ክንነብር ይግብኣና እዩ። ስለዚ ካብ ሰማይ ወሪዱ መልክዕ ባርያ ወሰደ እዩ ዝብለና። ከቢድ እዩ። ከቢድ እዩ። ከመይ እዩ ከቢድ? ሓደ በዓል ስልጣን ኮሎኔል ነይሩ ድዩ? ጀነራል ነይሩ ድዩ? ፕሬዚደንት ነይሩ ድዩ? ካብ ስልጣኑ ኣውርድ ኣቢልካ ናይቶም ተሸቅሎ ነበርካ ሰባት ሸቃሊ ኩን ክትብሎ። ከመይ ከቢድ እዩ? ሰራሕተኛ ኮይኑ ብድሕሪ ከሎ ክትብሎ። ኢየሱስ ክርስቶስ እቲ ሰማይ ዙፋኑ እንታይ እዩ ዝብለና ኣብ ፊልጵ ምዕራፍ 2? መልክዕ ባርያ ወሰደ። መልክዕ ባርያ ወሰደ። ነቲ ክብረቱ ከም ምምንዛዕ ኣይረኣዮን፣ ግን ልክዕ ባርያ ኮነ። ከም ሰብ ኣገልገለ፣ ተለኣኸ፣ ተጨነቐ፣ ተሸገረ፣ ብስጋ ስቓይ ወረዶ። ስለዚ ክርስቶስ ኩሉ ክብረቱ ወሲዱ መልክዕ ባርያ ካብ ወሰደ፣ ምእንቲ ክብረትና፣ ምእንቲ ኣንነትና ኢልና ይቕሬታ ዘይንገብር እንተኾይና፣ እዚ ምሕረት እዚ ኣይምልከተና እዩ። ኣብ መወዳእታ መሓርቲ ምሕረት ክረኽቡ እዮም እሞ፣ መሓርቲ ምሕረት ክረኽቡ እዮም እሞ ብፁዓን። እምበኣር እታ ናይ መጀመርታ ቃል ጎይታና የሱስ ክርስቶስ ዝበላ ንሎም መዓልቲ ትምህርትና እንታይ እያ? መሓራ። ዝገብርዎ ኣይፈልጡን እዮም እሞ መሓራ። ሎሚ ዝጸልኣካ ሰብ ክርስቶስ ስለ ዘይፈልጥ፣ ሎሚ ዝጸልኣካ ሰብ ኣብ ክርስትና ስለ ዘየለ፣ ሎሚ ዝጸልኣካ ሰብ ኣብ መንፈሳዊ ርድኢት ስለ ዘየለ እምበር፣ እቲ ክርስቶስ ዝገበረሉ እንተ ዝጽብጽቦ ንዕኡ፣ እቲ ክርስቶስ ዝገበረልካ ንዓኻ እንተ ትጽብጽቦ ኣይምተቐያየርናን። እሞ ከም ደቂ እግዚኣብሔር፣ ከም ክርስትያናት፣ ከም ሰዓብቲ ክርስቶስ ንሕና ናትና ጥራሕ ኢና ንገብር። ሰላም ኢልካዮ ረጊጽካ ክኸይድ ይኽእል እዩ። ንመን እያ ትኸብዶ መሲልኩም? ንመን እያ ትኸብዶ? ደሓን ኣነ ደኣ እኮ ናጻ እየ፣ ሰላም ኢለካ እፈትወካ እየ፣ ኣይቅየመካን እየ ኢልካ ትኸይድካ፣ ዋላ እቲ ዝበደልካዮ ንዑ ይኾርዮ መልሱ። ሱቕ ብውሽጡ ይሳቐ። እንታይ ዋላ ዘይምልሰሉ ነበርኩ። ተመሊሱካ ስቕ ኢልካ ንኸይድካ ኢኻ ዝገደደ ጾር። ስለዚ እንታይ ኢና ክንገብር ዘለና? መሓርቲ ክንከውን እግዚኣብሔር ይባርኸና። መሓርቲ ክንከውን ይግባኣና እሞ፣ ክብሪ ምስጋና ንእግዚኣብሔር ይብጽሓዮ። ምሕረት እግዚኣብሔር ይፈቱ፣ መሓርቲ ከዓ ክንከውን። ወኣቦይ፣ እዛ ናይ መጀመርታ ቃል፣ እዛ ናይ መጀመርታ ቃል፣ ወኣቦይ ዝገብርዎ ኣይፈልጡን እዮም እሞ፣ መሓር። ካልኣይቲ ቃል ኣብ ዝመጽእ ሰንበት ክንርእየን ኢና። ሸሞንተ ቃላተ መስቀል ዝበሃላ ጎይታና የሱስ ክርስቶስ ኣብ ቀራንዮ ዝተዛረበን እዚአን እየን እሞ፣ እግዚኣብሔር መሓርቲ ክንከውን ምሕረት የብዝሓልና፣ ብጸጉኡ ንብረድኡ እግዚኣብሔር ይሓልወና።